كمي تغنيو تخاتاتلتي كياشو تشانال لمون كم تلمود حدشتن أواناون زبلنا يوم زيناتات حزنا لكم قاربنا لنا سنة مكتتال عرقست زينا زخري خلتا قدات زسكحكحك أطلع زغون إيرتراوان أب جرمن كم استفدت أمن كلينتنن بعلت بيتون بزعبا إبستين كمسكرو تسمع معهم كم زلو زحبرن حزنا لكم قاربنا لنا سنة مكتتال زرزر زينا أبز قرب أوان أب جرمن استفدت أما خلتك أتلتات إيرتراوان سدتنياتات نبزوحات زسنبدا زحزن فتأما خويني ركاب اتا حنتي أب مودعتا نايت زحالف عمد استقتلت عدك تكون كلا أب زحالف سمون دما ودع 14 كوتتي هو تحالف الله أب زحالف معلتات كلتا استفل عليه ناي زخرس نسرعاتتهم قدات تخايدوم نيروم مسترات نايت جبن زاجيد كواب نتصور انت زي ترقاقة مرمرتي بزعواتي قتل زبط حو درجة خجلت وجميرهم كم زلوا مع خنات زينات هاجر يحبروا اللو قدمي حدات عوارح حنتي قوال سالسان كلتن عمت إيرتراويت نباريت كتمابون بزسكحكح أقباب تقتيلا ترخيبا أكالات اتا قداي تقراريتو أبزتفالالي أوان بوتاتات نيبو بحلفت من قد نبرتن ترخيبو فلما أب حدار زتقورت أقدوا بحلفت من قد كم زترخبايو مرمرات جميرو أما جمرتا معلتات تحساس كأرس زي باللوريسا أب حدا أقراب زبزحو كبابي رايلاند بالاتينا ترخيبو بزتقبر مرمرا كلتو أكالاتا نايتا إيرتراويت مخانو ترقاقيتو زاقيد جن رئيسي نايتا قداي كم زي ترخبايو مع كانت زينا زحبرو زلو قدمي حيدات معلتات بزحات إيرتراويانن جرمناويانن أبسترخبلو أب كتما فرانكفرت نايتا قوالن ستيتي سنبت سنسرعات زخري كم استخايد اللا WDR زتبهاله منقستاو مع خنزينا زوطوط أبتابي ملكت ناي سلسة ورح إشال ولاد اتا قداي أب فيت حدا دبري أرثوذكساويت بيتا كريستيان كوبتي كم تنحي ذكر بقتلت نايتا عدز تتأرطأره مصعمتا كاب أوروبا وصاي أب كيدي دحري مأتاو ناب جرمن نمسغغارو صعرتات يقبر كم زلو نأخبرت حقي بمتقاس اتي مع خنزينا حبيرو اتي ودع 41 عمت أب إثيوبيا تتحيزو كم زلو إزأمن مستوم ناي وصاي سمزين نرخب علنا بزقلت أفن مسغغارو دما نسرح علنا معاسيو كفتصم ግን ንጹር ኣይኮነን ክብል ማርቲን ክራቢሽ ዝተባሃለ ኣኽባሪ ሕጊ ከም ዝተዛረበ እቲ ጸብጻብ ይጥቀስ ሞት ናይታ ኤርትራዊት ኣዳዕሸል ንኤርትራውያንን ጀርመናውያንን ዓቢ ስንባደ ዝፈጠረን ኣብታ ሃገርን ወፃእን ብዙሕ ሸፈነ ማዕከናት ዜና ዝረኸበ ዝሕዝን ፍጻመ ኮይኑ ይርከብ ሚስጥሩ ዘይተፈልጠ ካልእ ሞት ወዲ 14 ዓመት ኣብ ዝሓለፈ ሰሙን ዘጋጠመ ሞት ሓደ ኤርትራዊ መንእሰይ እውን ንጀርመናዊት ከተማ ዶርማህን ኣሰንቢድዋ ይርከብ ብተመሳሳሊ ኣገባብ ሬሳ ናይቲ ወዲ 14 ዓመት እውን ኣብ ከባቢ ሓደ ቀላይ ተረኺቡ ኣብ ኣካላቱ ምልክታት ማህረምቲ ከም ዝጸንሑ ዝጠቐሱ ፖሊስ ብጭካነ ተቐቲሉ ክኸውን ከም ዝኽእል ብምእማን መርመራ የካይዱ ከም ዘለው እዮም ዝገልጹ ዘለው ብዛዕባ እቲ ቅትለት ሓበሬታ ንዝሃቡ 10,000 ዩሮ ንጉንዖ ክህቡ ምዃኖም እውን ቃልኣትዮም ኣለው ኣኽበርቲ ሕጊ ከም ዝበልዎ እቲ ዮሴፍ ዝተባሃለ ኮተቴ ዝኾነ ገበናዊ ድሕሪ ባይታ ከም ዘይነበሮን ኣብ ዝተፈላለዩ ናይ ስፖርት ክለባት ክሳተፍ ዝጸንሐን እዩ ነቲ ኣብ ንኡስ ዕድሚኡ ዝተወስደ ዮሴፍ ንምዝካር ከንቲባታ ከተማ ዝርከቦም ነበርቲ ናይ ዝኽሪ ጉዕዞ ኣካይዶም ነይሮም ምስቲ ዮሴፍ ዝመሃረሉ ዝነበረ ቤት ትምህርቲ ዝተሳተፈሎም ዝነበረ ስፖርታዊ ክለባትን ብምትሕብባር ናይ ዝኽሪ መደብ ከም ዝተኻየደ እዩ ከንቲባ ኤሪክ ሌርፌንድ ዘረድእ ዮሴፍ ጥዑም ወዲ ከም ዝነበረ ካብ ዝተፈላለዩ ዝፈልጥዎ ሰባት ክርዳእ ከም ዝኽኣለ ድማር ሌርፌንድ ይዛረብ ንከተማና ክሳብ ክንደይን ከቢድን ቁስሊ ምዃኑ ይፈልጥ እየ ብምባል እውን ሓዘን ገሊጹ እዩ እቲ ብዙሓት ዘሳተፍዎ ጉዕዞ ካብቲ ሬስኡ ዝተረኸበሉ ከባቢ ቀላያት ሒዙ ክሳብ መንበሪ ገዝኡ 3.2 ኪሎ ሜትር ዝሸፈነ እዩ ነይሩ ክርድአና ኣይክእልን እዩ ጨካን ኮይኑ ረኺበዮ ስለምንታይ ዝኾነ ሰብ ኣብ ልዕሊ ወዲ 14 ዓመት ቆልዓ ከምዚ ይፍጽም ክትብል ሓንቲ ብርሑቕ ትፈልጦ ሰብ ነቲ ማዕኸን ዜና ስምዒታ ኣካፊላ ኣብ ትምህርቲ ዝፈልጦ ኣሲል ዝተባሃለ መንእሰይ ብወገኑ ጥዑም ተዋዝዩ ስፖርተኛን ደጋፊ ሰብን ከም ዝነበረ ብምግላጽ ካብቶም ብዙሓት መሓዙቱ ዝነበርዎም እዩ ይብል ወላዲቱ ቀተልቱ ተታሒዞም ኣብ ፍርዲ ክቐርቡ ዘለዋ ጽኑዕ እምነት ከም ዝገለጸት እውን ከንቲባተ ከተማ ኣረዲኡ ዮሴፍ ኣብ 2018 ምስ ስድርኡ ናብ ጀርመን ድሕሪ ምእታው ምስ ወላዲቱን መናእስ ሓፍቱን ኣብ ከተማ ዶርማሃን ኣብ ዝርከብ ጊዜያዊ መጽለሊ ስደተኛታት ክነብር ጸኒሑ ኣብ ከም ናይ ኩዕሶ እግሪ ዝበላ ዝተፈላለያ ስፖርታዊ ክለባት ኣባል ዝነበረት መንእሰይ ኣብ ቤት ትምህርቲ እውን ወኪል ክፍሉ ምንባሩ ይግለጽ
ዘንጸባርቕ ፍሽኽትኡን ዝነበሮ ፍሉይ መንፈስ ጋንታን ክቡር ኣባል ክለብና ክኸውን ዓቂብዎ እዩ ዝበለ መግለፂ ክህብ ደልሆቨን ኤፍሲ ብሞቱ ዝተሰምዖ ሓዘን ገሊጹ እዩ። ዘይጽወር ጓሂኣ ንማዕከናት ዜና ዝገለጸት ወላዲቱ መርመርቲ ቀተልቱ ክረኽቡላ ከም እትደሊ እውን ተማሕፂና። ንወላዲቱ ከም ዝተዛረበ ዝገልጽ ማዕከን ዜና ቢልድ እውን بربع 28 ጥሪ ናብ ናይ ተኽሲ ክለብ ምስ ከደ ከም ዘይተመልሰ የመልክት። ትማሊ ለይቲ ዩኒፎርሞ ክዕቀን ናብ ክለብ ተኽሲ ክኸይድ ከም ዝነበሮ ነጊርኒ ድሕሪ ገለ ሰዓታት ስለ ዘይተመለሰ ክሻቐል ስለ ዝጀመርኩ ክረኽቦ ፈቲነ ግን ኣይከኣልኩን ክትብል እታ ኣደ ንቢልድ ተዛሪባ። ስግኣታ ዝበረኸ እታ ብስም ተጠቒሳ ዘላ ወላዲት ናብቲ ክለብ ብምድዋል ዳሃይ ክትሓትት ምስ ፈተነት ሓላፊ ናይቲ ቦታ ዝኾነ መደብ ከም ዘይነበሮም ይሓቢርዋ። ፕሬዚደንት ኣሜሪካ ነበር ቢል ክሊንተንን ሚኒስተር ጉዳያት ወጻኢ ዝነበረት በዓልቲ ቤቱ ሂላርን ኣብቲ ብዛዕባ ኮንግረስ ንጾታዊ ገበነኛ ጄፍሪ ኤፕስቴይን ኣመልኪቱ ዘካየዶ ምርመራ ምስክርነቱ ክህቡ ተስማዕሚዖም። እዞም መጻምድቲ ኣብ ቅድሚ ኮሚቴ ተቆጻጻሪ ባይቶ ምቕራብ ኣብዮም እዮም ጸኒሖም። ቢል ክሊንተን ምስቲ ኣብ 2019 ኣብ ቤት ማእሰርቲ ዝሞተ ኤፕስቴይን ይፍለጥ እኳ እንተነበረ ብዛዕባ ጾታዊ ገበናት ኤፕስቴይን ከም ዘይፈልጥን ቅድሚ 20 ዓመት ኣቢሉ ምስኡ ምርኻብ ከም ዘቋረጸን ይዛረብ። እቲ ቃለ ምስክርነት መዓዝ ከም ዝወሃብ ንጹር ኣይኮነን። ጆላርድ ፍሎርድ ኣብ ኮንግረስ ቀሪቡ ብ1993 ቃለ ምስክርነት ድሕሪ ምሃቡ ፕሬዚዳንት ኣሜሪካ ኣብ ፓነል ኮንግረስ ክቐርብ ፈላማይ ክኸውን እዩ። ብሪፐብሊካን ዝምራሕ ተቆጻጻሪ ኮሚቴ ኣብ መወዳእታ ዝሓለፈ ወርሒ ብደገፍ ገለ ዲሞክራት ስድራ ቤት ክሊንተን ንትእዛዝ ቤት ፍርዲ እምቢ ከም ዝበሉ ገይሩ ክሕዞ ኣጽዲቑ። ትማሊ ምሸት ወሃቢ ቃል ክሊንተን አንጀሊና ኦሬን እቶም መጻምድቲ ኣብ ቅድሚ እቲ ፓነል ከም ዝቐርቡ ኣብ ኤክስ ብምጽሓፍ ኣረጋጊጹ። ኣብቲ ናብ ኮሚቴ ምቁጽጻር ዘቕንዕ ጽሑፍ ብሰናይ ድሌትዮም ተደራዲሮም ኢሉ እቲ ዝፈልጥዎ ብመሕላ ነጊሮምኩም እዮም ግናኸ ኣይገደሰኩምን እንተኾነ እቲ ፕሬዚደንት ነበርን ሚኒስተር ጉዳያት ወጻኢ ዝነበረትን ኣብኡ ክህሉ እዮም ንኹሉ ዝጸሉ ኩነት ድማ ከቐምጡ እዮም። ክሊንተን ምስ መዓልቲ ቤቱ ቅድሚ ሕጂ ነቲ ኮሚቴ ቃለ መሕላ ከም ዝሃቡን ብዛዕባ ኤፕስቴይን ዝነበሮም ውሱን ሓበሬታ ከም ዘቕርቡን ይዛረቡ። እዞም መጻምድቲ ነቲ ሕጋዊ ጻውዒት ከምቲ ፕሬዚደንት ትራምፕ ዝበሎ ንፖለቲካዊ ተናሕናሕቲ ንምስኳን ካብ ዝግበር ተንኮል ዝሓልፍ ኣይኮነን ክብሉ ነጺጎም ነይሮም። ቤል ክሊንተን ካብ ጉዳያት ኤፕስቴይን ክሲ ቀሪቡሉ ኣይፈልጥን። ኤፕስቴይን ኣብ ጾታዊ በደላት ተዋፊሩ ከም ዝነበረ ኣፍልጦ ከም ዘይነበሮ እውን ይገልጽ። መዝገብ ጉዕዞ ብሕታዊት ጀት ናይ ኤፕስቴይን ከም ዘመላኽቶ ክሊንተን ኣብ 2002 ከምኡ እውን 2003 4 ኣህጉራዊ በረራታት ከም ዘገበረ ይሕበር። እቲ ፕሬዚደንት ነበር ኣብቲ ክፍሊ ፍትሒ ዝተዘርግሐ ሰነድ ስእልታቱ ይርአ። ኣብ ሓደ ስእሊ ኣፑል እናሓንበሰ ዘርኢ ኮይኑ ካልእ ድማ ብሕቁኡ ተጋዲሙን ኣእዳው ብድሕሪት ኣብ ክሳዱ ተተርእይሱ ነይርኢ። ወሃቢ ቃል ናይ ክሊንተን ኦሬና እቶም ኣሳእል ኣብ ታሕሳስ ኣብ ተዘርግሑሉ እዋን ቅድሚ 10 ዓመት ዝተሰኣሉ ምዃኖም ከምኡውን ገበናት ኤፕስቴይን ናብ ቃልዕ ቅድሚ ምውፅኡ ርክቦም ከም ዝተቋረጸ ገሊጹ ነይሩ። ስድራ ቤት ክሊንተን ኣብ ዝሓለፈ ወርሒ ንኣቦ መንበር ኮሚቴ ቁጽጽር ባይቶ ጄምስ ኮመር ኣብ ዝጸሓፍዎ ደብዳበ ንኣተሓሕዛ ምርመራ ኤፕስቴይን ነቒፎም ነይሮም። ኣብቲ ደብዳበ ከም ኣቦ መንበር ዝገበርካዮ ምርጫታትን ንመርመራ ኤፕስቴይን ዘቐመጥካዮም ቀዳምነታትን ብዛዕባ ግደ መንግስቲ ዝምልከት ሓቅታት ካብ ምፍላጥ ዓጊቱና ኢሎም። እቲ ትገብርዎ ዘለኹም ብዘይካ ፖለቲካዊ ውግንናን ካልእ ኣእማን መግለፂ የብሉን ክብሉ ወሲኾም። ኮመር ኣቐዲሙ እቲ ንቤተሰብ ክሊንተን ዝቐረበ ጻውዒት ብኽልተ ውድባዊ ድምፂ ከም ዝጸደቐ ብምጥቃስ ዝኾነ ሰብ ልዕሊ ሕጊ ኣይኮነንን ኢሉ። ምስ ጠበቓታት ፕሬዚደንት ክሊንተን ንኣዋርሕ ተዘራሪብና ኢና ምሳና ክራኸቡ ዕድላት ሂብናዮም ኢና ንሳቶም ግን ምድንጓዮም ቀፂሎም ይብል እቲ ሪፐብሊካን።